ሕጂ ዝበጽሐና ዜና። ባይቶ ጸጥታ ሕቡራት ሃገራት ኣብ ልዕሊ ኤርትራ ጸኒዑ ዝጸንሐ እገዳ ክለዓል ብምሉእ ድምጺ ወሲኑ። ባይቶ ጸጥታ ሕቡራት ሃገራት ኣብ ወርሓት ታሕሳስ 2009ን 2011ን ብዓሎቕ ኣብ ልዕሊ ኤርትራ ዝተስገደደ ዘይፍትሓዊ ብይናት እገዳ ክለዓል ሎሚ 14 ሕዳር ብምሉእ ድምጺ ወሲኑ። እቲ ተላዒሉ ዘሎ ውሳነታት እገዳ ኣብ 2009 ዝሓለፈ ቁጽሪ 1907፣ ከምኡውን ኣብ 2011 ዝሓለፈ ቁጽሪ 2023 ኮይኑ፣ ናይ ኣጽዋር እገዳ ከምኡውን ካልእ ብዘይቀጥታዊ መንገዲ ንቁጠባ ኤርትራ ንምድኻም ዝሃቀኑ ውሳነታት ዘጠቓለለ እዩ። በዚ ኣጋጣሚ መንግስቲ ኤርትራ ንመላእ ህዝቢ ኤርትራ ስለቲ ኣብ ዓወት ዘብጽሖ ሓያል ናይ መኸተ ያትኡን ዓቕሉን ዮሃና ድሕሪ ምባል፣ እቲ እገዳ ንኽለዓል ኣበርክቶ ንዝገበሩ ኣዕሩኽ ኤርትራ ምስጋና ኣቕሪቡ። እዚ ምልዓል እገዳ ዘውፅኦ መግለጺ ስዒቡ ክቐርብ እዩ። ጋዜጣዊ መግለጺ። እቲ ሕቶ ምልዓል እገዳ ዘይኮነ፣ ብቐደሙ ኸ ስለምንታይ እገዳ እዩ? ባይቶ ጸጥታ ሕቡራት ሃገራት ሎም መዓልቲ ነቲ ኣብ ታሕሳስ 2009 ከምኡውን ኣብ ታሕሳስ 2011 ኣብ ልዕሊ ኤርትራ ዘስገደዶ ዘይፍትሓዊ ውሳነታት እገዳ ኣልዒልዎ ኣሎ። መንግስቲ ኤርትራ ነዚ ንኣስታት 10 ዓመት ኣብ ልዕሊ ህዝቢ ኤርትራ ዘይምኽኑይ ጉድኣት ዘውረደ ኢፍትሓዊ ውሳነ ንምእራም ዝተወስደ ስጉምቲ ደንጉዩ እውን እንተመጸ ብሓጎስ ይቕበሎ። በዚ ኣጋጣሚ እዚ መንግስቲ ኤርትራ ኣብ ውሽጢ ሃገርን ወጻእን ንዝርከብ መላእ ህዝቢ ኤርትራ በቲ ምስኩር ናይ መኸተ ያትኡን ዓቕሉን ነቲ ጽንኩር እዋን ብጽንዓት በዲሁ ብዓወት ምውጽኡ ልዑል ክብሪ ይህቦ። ከምኡ እውን ንኹሎም ብሞራልን ዝተፈላለየ መንገድታትን እዚ ዘሕፍር ውሳነታት እገዳ ንኽለዓል ኣበርክቶ ዝገበሩ ኣዕሩኽ ኤርትራ ምስጋንኡ ይገልጽ። ዮሃና ንኹሎም። ነዚ ጸሊም ምዕራፍ እዚ ብምዕጻው ናብ መጻኢ ኣብ ንጥመተሉ ዘለና ኣጋጣሚ ግና ካብዚ ተመክሮ እዚ ዝተጋህደ ሓቅታት ከነስተንትኖ ግቡእ እዩ። ኤርትራ ስለምንታይ እያ ግዳይ ኮይና? ነቲ ኣብ ልዕሊ ኣህጉራዊ ሕጊ ዝተፈጸመ ላግጺ ዝደገፈ ኩነታት ከ እንታይ እዩ? እቲ ሓቂ ጽሩይ ከም ማይ ንግሆ እዩ። ተኸታተልቲ ምምሕዳራት ዋሽንግተን፣ ክሊንተን፣ ቡሽ፣ ኦባማ ብዝሃንደስዎ ዝንቡዕ ናይ ዕብለላ እንኮ ቀጽራዊ ስትራቴጂን ናይ መልሕቓት ሜላን ኣብ ኢትዮጵያ ንዝነበረ ስርዓት ወያነ ሓደ ካብ መልሕቕታቶም ኣብ ቀርኒ ኣፍሪቃ ገይሮም ብምቑጻር ብምዕሳብ ካብ ዝተኸተልዎ ሜላታት ዶባዊ ግጭታት ምስዋርን ኲናት ምውላዕን ሓላሊኽካ ምምሕዳርን ኤትኒካዊ፣ ፈንጋዊ ወይ ፋክሽናል ምግምማዕ ምንጋስን ተቕዋሚ ምግባርን ዞባዊ ጥምረትን ምትሕግጋዝን እናሸራሕኻ ንምትእትታዋት ባይታ ምውዳድ ከም ቀንዲ ክጥቀሱ ይኽእሉ። ርሑቕ ከይከድና ኣብ ኢትዮጵያ ከም ሳዕቤን ናይቲ ሓድጊ በጨቕ ክብል እንዕዘቦ ዘለና ኤትኒካዊ ረጽምን ምምዝባላትን ኣብ ሶማልያን ደቡብ ሱዳንን ነጊሱ ዘሎ ምግምማዕን ሕልኽላኻቱን ግዳማዊ ምትእትታዋትን ከም ውጽኢት ንኣሸበርትን ሓንከርትን ፈጢርዎ ዘሎ ድኻ ባይታ ዕላማታት ናይቲ ዝሩግ ሳዕቤናት እዮም። ናይዚ ዝንቡዕ ስትራቴጂን ሜላታቱን ኣዕናዊ ሳዕቤናት ኣብ ህልቂት ሰባትን ምምዝባልን ስደትን ጥሜትን ቁጠባዊ ዕንወትን ልዕሊ ኩሉ ኸኣ ንኣስታት 150 ሚልዮን ህዝብታት ናይዚ ዞባ ዘኽሰሮ ናይ ልምዓትን ዕቤትን ዕድል እልቢ የብሉን። እቲ ኣንጻር ኤርትራ ዝተፈብረኸን ዝተሳወረን ትርጉም ኣልቦ ዶባዊ ግጭታት፣ ቅሉዕ ወተሃደራዊ መጥቃዕትታት፣ ፖለቲካዊ ሸርሕታት፣ ቀጻሊ ናይ ምንጻልን ጸለመን ስነ ኣእምራዊ ዘመተታት፣ ዘይዓርፍ ኣዕናዊ ቁጠባዊ ዕፈና፣ ኣብ መወዳእታ ኸኣ ብዘሐንኽ ናይ ሓሶት ፍብረኻ ብምርዓም ቀወምቲ ኣባላት ባይቶ ጸጥታ ኣብ 2009 እተስገደደ እገዳ ካብ መቓን ናይቲ ዝንቡዕ ስትራቴጂያዊ ሕርያን ሜላታቱን ወጻኢ ዝረአ ኣይኮነን። ዝወረደ ዕንወት ከኣ መዳርግቲ የብሉን። ካብቲ ዝተፈጸመ በደል ንላዕሊ ሓሶት ተቓሊዑ ሓቂ ተጋሂዱ እናሃለወ ዕምሪ እገዳ ንምምጣጥ ክቐርብ ዝጸንሐ ምስምሳት ዘዛየዶ በደል እውን ቀሊል ኣይነበረን። ባይቶ ጸጥታ እምበኣር ኪኖ እገዳ ምልዓል ናይ ዘውረዶ በደል ክሓሳ እውን ተሓታቲ እዩ። መንግስትን ህዝብን ኤርትራ ኸኣ መኸተኦም ንሓቅን ንፍትሕን ብምልዓል እገዳ ጥራይ ኣይከቋርጽዎን እዮም። ሚኒስትሪ ዜና፣ ኣስመራ፣ 14 ሕዳር 2018።